ሂብካ፣ ሰናይ ጌርካለይ፣ ናይ ክብርኻ እባ ድንቂ ውህበት። ሰላም ሰላም ዝኸበርኩም ተኸታተልትና ፊላ ሪኣክት፣ ከመይ ጸኒሕኩም፣ ከመይ ቀኒኹም እናበልና፣ ኣብና ሎማዓንቲ መደብና ደሞ ብጣዕሚ ብዘሐጉስ ነገር ሒዘልኩም ቀሪበ እኒኹ። እሱ ድማ ቤታ ሃይላይ ወሊዳ ዝብል ማለት እዩ። ቤታ ሃይላይ ወሊዳ ብጣዕሚ ታሕጓስ ንኹልኹም፣ ንኹላትና ሓቢሩ ብጣዕሚ፣ እታ ተዋሳኢት ንፈትያ ወሊዳ ከም ዘላን እሱ ድማ ክልተ ማንታ ከም ዝኾነ ይግለጽ ኣሎ ማለት እዩ። ብጣዕሚ ደስ በሃሊ ነገር እዩ ተፈጢሩ ዘሎ። ቤታ ሃይላይ ናዳ ገረኤሙን ተዋሳኢት ዝነበረት፣ እሱ ጥራይ ኣይኮነን፣ ኣብ ካሊእ እውን ብዙሕ ተዋሲኣ ትፈልጥ ጀግና ዋዕሮ ትግራይ እያ። So እዛ ዝኒኣ ቤታ ሃይላይ ብምውላዳ ብጣዕሚ ታሕጓስና ብጣዕሚ ተሰሚዑና እዩ ዘሎ እና እስኪ ታሕጓስኩም እናገለጽኩም ኣብ ኮሜንት፣ ሼር፣ ላይክ ብምግባር ደሞ ናብ ኩሉ ክበጽሕ ግበርዎ። እዛ ቪድዮ እዚኣ ተተመቻትኩም ደሞ ላይክ ብምግባር ጀምርዋ። ሰብስክራይብ ብምግባር ደሞ ፋሚሊ ምዃንኩም ኣይትርስዑ ኢኹም እናበልና ኢና። ያው ሓሪፍ ሓሪፍ ዝኾኑ መደባት ሒዘልኩም ቀሪበ እኒኹ። ቅድሚኡ ግን ከምቲ ዝበልኩኹም ላይክ እናገበርኩም ጀምርዋ ኣሕዋት። ቤታ ሃይላይ ማለት ብጣዕሚ ተኣምራዊ ዝሰርሐት ታሪኽ ዝሰርሐት ጀግና ተዋሳኢት እያ። So ብጣዕሚ ደስ ኢልና ኣሎ። ኩላትኩም እውን እንኳዕ ደስ በለኩም እናበልና ታሕጓስና ንገልጽ። እስኪ ሓሳብኩም ኣብ ኮሜንት ግለጹ። የቐንየልና። ስለ መድሃኔ ኣለም፣ ሎማዓንቲ መድሃኔ ኣለም እዩ እሞ፣ መድሃኔ ኣለም፣ ብመድሃኔ ኣለም ስም ኣዶልያስ ሾው፣ ኣዶልያስ ሾው ሳብስክራይብ ተጌርክኒ 2000 ዶላር ክበኪ ኢልኒ። ብመድሃኔ ኣለም ስም ሳብስክራይብ ከይግበርኩም ከይትሓልፉለይ ኣሕዋተይ፣ ብቻኹም በታ ዝኸኣለትኩም ዓቕምኩም ሳብስክራይብ ግበሩለይ። ካብኡ ደሞ ሸር፣ ኮምፕሊት፣ ሪፖስት ግበሩለይ ኢኹም። ክባጻሕ ንኹሉ፣ ናብ ኩሉ ሰብ ክባጽሐለይ። 50,000 እንተብጺሕክኒ። ሰላም ሰላም ዝኸበርኩም ተኸታተልትና ፊላ ሪኣክት፣ ከመይ ትቕንዩ እናበልና መደብና ጀሚርና ኣለና። እዛ ትሪእዋ ዘለኹም ሓፍትና ኣብ ሊብያ ተታሒዛ፣ እዚ ወዲ ደሞ 50,000 ሰብስክራይብ እንተኣትየ ናብ 2000 ዶላር ክህበኪ እየ ብምባል ደሞ ቃል ኣትዩላ ኣሎ ማለት እዩ። ኣሕዋት፣ ናብ ዝተኻእለኩም ዓቕሚ ክትሕግዝዋ ብትሕትና ይሕትት ማለት እዩ። ሕጉስ ሓበሬታ ሒዘልኩም መጽየ ማለት እዩ። ክቡራት ተኸታተልትና፣ ኣብዚ ሰሙን እንዳሰማዕኩሞ ከም ዝጸናሕኩም መረብ እስጢፋኖስ ከም ዝጠነሰት እንዳተዛረብና ጸኒሕና ኢና። ሕጂ ድማ ወሊዳ ይበሃል ኣሎ። ሕጂ ሓሪሳ ዝብል ዜና ኢና ሒዝናልኩም ቀሪብና ዘለና ማለት እዩ። ክቡራት ተኸታተልትና፣ ካብ መን እያ ወሊዳ፣ መዓዝ ከ ወሊዳ ንዝብል ሕቶታትኩም ድማ ሙሉእ ዝርዝር ሓበሬታ ኢና ሒዝናልኩም መጺና ዘለና። ክሳብ መወዳእታ ሓቢርኩምና ጽንሑ። ነዛ ቪድዮ እውን ላይክ ግበርዋ። እምበኣርከስ ክቡራት ተኸታተልትና፣ ኣብቲ መእተዊ ከም ዝበልናኩም፣ ኣብ ሰሙን ብጣዕሚ ብዙሓት ዜናታት እንዳሰማዕና ኢና ጸኒሕና። ኣብ መበል 40 ገለን ዓመታት ጠኒሳ እንዳበልና ኢና ጸኒሕና ማለት እዩ። ሕጂ ግን እግዚኣብሄር ፈቒድዎ ድማ ዓብዪ ብስራት ኢና ሒዝናልኩም ቀሪብና ዘለና። ጠኒሳ ጥራሕ ኣይተረፈትን። ብዙሓት ሰብ ሚድያታት ከም እኒ በዓል ነሽነሽ ዝኣመሰሉ እውን ነቲ ሓበሬታ ተቐቢሎም ጽቡቕ ወረ ኣስምዕና፣ ጽቡቕ ብስራት ኣስምዕና እንዳበሉ ተዛሪቦም እዮም ማለት እዩ። ልክዕ ከምቲ ንፈልጣ ሓፍትና መረብ ካብ ዘይትጠንስ ወይ ድማ ካብ ዘይትወልድ ብዙሕ ዓመታት ተቖጺራ እያ። ናብ 40 ገለን ዓመት ከም ዝተጸግዐት እያ ትዛረብ ማለት እዩ። ነዚ ተኸቲሉ ድማ ብዙሓት ሰባት ዕድመኣ ይኸይድ ኣሎ፣ እንታይ ኮይና ዘይትወልድ እንዳበሉ እዮም ዝዛረቡ። በዚ ምኽንያት ድማ መረብ ጠኒሳ ክትበሃል ከላ ብጣዕሚ ብዙሕ ሰብ ተሓጒሱ ማለት እዩ። እዚ ብጣዕሚ ደስ ዝብል ብስራት እዩ ነይሩ ማለት እዩ። መረብ ልክዕ ከም እትንፈልጣ ኣብ ናይ ኤርትራ ናይ ፊልም ኢንዳስትሪ ብጣዕሚ ዓብዪ እጃም ዘወፈየት፣ ብጣዕሚ ነቲ ናይ ስነ ጥበብ ኢንዳስትሪ ሓፍ ዘብለት፣ ብክልተ ኢድ ሓፍ ዘበለት ሰብ እያ ማለት እዩ። ስለዚ ነዛ ሰብ እዚኣ ጽቡቕ ዘይምነይ ሰብ የለን። ብዙሓት ሰባት ክትጠንስ ኣለዋ፣ መረብ ሓፍትና፣ ኣታ ፈጣሪ ውላድ ሃባ እንዳበለ እዩ ማለት እዩ። ብዙሓት ሰባት ታሕጓሶም ዝገልጹና። ሕጂ ድማ ብስራት ክንሰምዕ ኢና ክብል ከሎ እቲ ወዲ በቃ ደስ ዝብል ብስራት ክንሰምዕ እዩ፣ ብዙሕ ሰብ ተሃንጥዩ ዝጽበ ዘሎ ማለት እዩ። ስለዚ መረብ ሓፍትና እውን ሕጂ ሰዓት ኣኺሉ ኣብ ሚድያ ቀሪባ ብዛዕባ ኣብ ላይቭ ወይ ጉድ ለበለ ብዙሕ ሰብ ዘሰንበለ ኣብ ላይቭ ጾታዊ ርክብ እናገበሩ ዝተዘርግሐ ቪድዮ ኣሎ። እስቲ ምናልባት እዚ ቪድዮ እዚ ህፃውንቲ ቆልዑ ከይርእይዎ ግን እልይ ተተብልዎም ባህሊ እያ። እስቲ ንከታተል። ኣዱኻ ኣይተረዳእክን እኮ ንኻብፅፅ እኮ እዩ ንላላ ገፃ እንዳረኣኹ ከብስ ዝብለቅ ዘሎ። ከቕንኣኪ ደልዩ ወላ ንዓይ። ረኣዮ ተሰቒልዋ። ናብ ታእሽሙ ኩኒ። ኣብ ላዕሊ ግበሩለይ እሞ ንላ ጣሕታ ቤሎ። ስነ ስርዓት ግበር፣ ስነ ስርዓት ግበር። ላላ ላዕሊ ግበርዋ። ይዘብጣ ዶ ሰብ? ጋዕጋዕ ክትሪኡ እንድሕር ዘለኹም ንዓይ ኣንበሳ ኣውርዱለይ። በቃ ሓደ ኣፊት እንታይ ኩለን ከምኡ እንዳገበረኒ። በሎ፣ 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 ኣነ። ላላ ቤላ፣ ኣብ ላዕሊ ደይቡለይ። ላላ። እንታ እዛ ሰበይቲ ቀትላ ኢሎም መዓንቲ ንፋስ ኣውፅእዋ። ላላ። ኣቲ ስቕ እንደሚትግበርዮ እስኺ ላላ ጥራሕ ላላ ድምፂ። እሺ ተኸታተልቲ፣ ከም ትዕዘብዎ ዘለኹም እዩ። እንታይ ኢና እሞ ክንውድኦ? ዝረአ ነገር የብሉን። ኣዝዩ ዘሕፍር እዩ። ከም ማሕበረሰብ ናበይ ኢና ንኸድ ዘለና? ባይዘወይ ብውሽጢ ደስ ዝበለኩም ነገር ክትገብሩ ትኽእሉ ኢኹም፣ ግን ኣብ ላይቭ ከምዚ ዓይነት ኣረኖ ማለት እዞም ሰባት እዚኦም ብርእሶም ድዮም ልሓሱ ወይስ ብመዓንኮሮም? ኣነ ክርደኒ ይኽኣለይ። ከምዚ ስለ ዝገበሩ እውን እንታይ እዮም ዝረኽብዎ ነገር ኣሎ እየ ዝብል። ማለት ባይዘወይ እዚ ጆኒ ዝበሃል ሓውና ምስ ዘይኸደን ኣዋልድ የብሉን፣ ምስ ዝተፈላለየ ኣዋልድ ይወፅእ እዩ። ከምኡ ድማ መጨረሽኡ ከም ትሪእዎ ዘለኹም ኣብ ላይቭ ሴክስ ይገብር ኣሎ። ፆታዊ ርክብ እናፈፀመ ረእዩለይ እዩ ዝብል ዘሎ። ረእዩኒ። ከዚ ሰብ እዚ ፋራ ትበልናዮስ ከመይ ይመስለኩም ኣሕዋት? ፋራ ጨካን እዩ። ፋራ ልግበር እዩ ዘይግበር እዩ ኣይፈልጥ እዩ። እቲ ዒዋላ ዝበሃል፣ እቲ ኣራዳ ዝበሃል ኣብ ስራሕ እዩ ዘሎ። ስለዚ ከምዚኦም ዓይነት ፋራታት በይዛኹም ኣይትከታተልዎም፣ ኣይትከታተልዎም። እሺ ተኸታተልቲ፣ እስቲ ናብቲ ዝቕፅል ዘሐጉስ ዜና ድማ ክወስደኩም። እሱ ድማ ናይ ስነ ጥበባዊ ሚካኤለ ንጉስ ወይ ድማ ኣብ እንዳ ገሬእሙን ተዋሳኢ ንፈልጦ ርሑስ ጋማ እናተባሃለ እዩ። ንዓኻን ንመርዓትኻን ርሑስ ጋማ እምነየልኩም። እግዚኣብሔር ኣብ ሓዳርኩምን ፍቕርኩምን ብበረከት የንብርኩም። ህይወትኩም ብሰላምን ብደስታን ፍቕርን ተስፋን ዝተመልኦ ይኹን። ፈጣሪ ንዘለኣለም ኣብ ጎንኹም ይኹን። እንኳዕ ሕጎሰካ፣ ጽቡቕ ሓዳር ይግበረልኩም ክብሎም ይፈቱ። እሺ ፍቱዋት ተኸታተልቲ፣ ናይ ሎማዓንቲ መደብና እዚ ዝመስል ነይሩ። ኣብ ዝቕጽል ቪድዮ ከዓ ንጋለ ሞችኹ በብለኹም ሰላም ኩኑለይ። ስያ። ኣብ መንጎ መንግስቲ ኤርትራን ኣብ መንጎ መንግስቲ ናይ ኢትዮጵያ ብዛዕባ ወደብ ዓሰብ ዘበገሶ ክሳብ ኣብዛ ሰዓት እዚኣ ምትፍናን ብክልቲአን ሃገራት ኣብ ማሕበራዊ መራኸቢታት ከምኡ ድማ ብደገፍቲ ናይ ክልቲኦም ሃገራት የጋጥም ኣሎ ማለት እዩ። ነዚ ዝሓለፈ ሰለስተ መዓልቲ ድማ ዝተፈላለየ ሕሜታታት ብዛዕባ ናይ ኤርትራ ተሓሒዙ ከምኡ ድማ ወደባታ ካብ ዝተፈላለዩ ሰባት ክወፅእ ጸኒሑ ኣሎ ማለት እዩ። እዚ ንኤርትራን ወደባታን ቀይሕ ባሕሪ ዘጠቓለለ ርኡይ ስምምዕ ፈሪማ ዝብል ዘረባታት ካብ ዝተፈላለዩ ምንጭታት ክወፅእ ጀሚሩ ኣሎ። Which is ክሳብ ሕጂ መንግስቲ ናይ ኤርትራ ዝኾነ ይኹን ነገር ብዛዕባ እዚ ነገር እዚ ኣተሓሒዞም ዘውፅኦ የብሉን። ግን ድማ ሎጂስቲካዊ ዓቕማ ንምዕባይ ከምኡ ድማ ኣብ ዓለማዊ መስመራት ንግዲ ከም ቀንዲ ተዋሳኢት ርእሳ ኣቐሚጣ ኣላ ክብሉ ድማ ዝተፈላለዩ ሰባት ነዚ ነገራት እዚ ክጠቕሱ ተሰሚዖም ኣለዉ። ካልእ ድማ ጽልዋ ናይ መስመራት ንግዲ እንተ ደኣ ኤርትራ ነዚ ነገራት እዚ ናይ ብሓቂ ተፈራሪሞም እንታይ ከምጽእ ከም ዝኽእል፣ እዚ ስምምዕ እዚ ንመሰረት ልምዓት ወደባት ዘመናዊ ክኸውን ይኽእል እዩ። ስሉጥ ንግዳዊ ስራሓት ከመቻችእ ይኽእል እዩ። ብፍላይ ኣብ ቀርኒ ኣፍሪቃ ንዝርከባ ናይ ኣፍ ደገ ባሕሪ ዘይብለን ሃገራት ድማ ክጠቕመን ዞባዊ መርበባተን ንግዲ ክረጋግእን ዝኽእል ተግባራት እዩ ክብል ድማ ይስምዑ ኣለዉ ማለት እዩ። እዚ ስምምዕ እዚ ኣመልኪቱ ግን መንግስቲ ኤርትራ ዝኾነ ዝወፀ ሓድሽ ነገር የለን ክሳብ እዛ ሰዓት እዚኣ። Which is ሓድሽ ነገራት ኣብ ዝወፀሉ ግዜ ግን ኣብዚ መፅአ ከፍልጠኩም እየ ማለት። ወገን መንግስቲ ኢትዮጵያ ግን ኣዝዩ ብዙሕ ዝኾነ ስራሓት ምስ ቀይሕ ባሕሪ ከምኡ ድማ ብፍላይ ምስ ወደብ ዓሰብ ኣተሓሒዙ ይስራሕ ኣሎ ማለት እዩ። ዝተፈላለዩ ኢትዮጵያውያን ኣብ ሰዓት እዚ ኮንተንት ክሪኤተርስ ሙሉእ ሶሻል ሚዲያኦም ነዚ ነገራት እዚ ተተሓሒዞሞ ይርከቡ ኣለዉ። ከምኡ ድማ ዓበይቲ ሓለፍቲ ናይ ኢትዮጵያ እውን ነዚ ነገራት እዚ ከም ስራሕ ሒዞሞ ይርከቡ ኣለዉ ብሰዓት እዚ ማለት እዩ። ኣጓላትን ለይውዳእ ቀኒአንን። ናይ መጀመርያ ናዋጋዕኻያ ሰበይትኻ ከይትናደድ ቻው ተላትካ ማለት እዩ። ምን ንሁንልህ ምን ትሆኝልኝ ሲንግል ዲኻ ብራዘር እያ ትለካ ኣላ። ካልኣይ ንጋነ ኢልካያ ማለት እዩ። ካብ ገዛ ምውፃእ ይምቸኒ ተላትካ ብራዘር ኣነ ምስ ሰብ ይራኸብ ምስ ኣርገ ይራኸብ እዩ ክድ ምስ እድኳ ዋዕል እያ ትለካ ኣላ ማለት እዩ። ሳልሳይ ናዋጋዕኻያ ማለት ስልከይ ባትሪ ተዓፅላ ቻው ተላትካ ማለት እዩ። ድምፅኻ ሰልችኒ ናዳመጣሕን ድምፂ እኒካ ብራዘረይ እንኳን ንኣይ ዶ ማለት እዩ። ንዓይ ባዕሉ እኳ ብጣዕሚ ኮርኩሒኒ እያ ትለካ ኣላ ብራዘር ድምፅኻ ኣስተኻኽል። ራብዓይ ካርዲ ትውደላ እያ ሞባይል እሞ ቻው ተላትካ ማለት እዩ። ብራዘር ኣነ ናለሞ ንኽእል ናበር ዳመና ኣለም ኸይድ ናለሞ ንኽእል ናበር ድማ ንስክፋት ሒዝኒ እምበይ ካርዲ ለኣኸለይ ማለት እዩ። ሓምሻይ ተመሊሰ ክድውለልካ ተላትካ ማለት እዩ። ብጭራሽ ከይተሓስቦ ናባየ ተመሊሳ ከይትድውል ብሎክ ገይረካ እየ ማለት እዩ ብራዘር። ሻድሻይና ናብ መጨረሻ ኣይምቸየኒ ዓርብሲ ኣይምቸየኒ ቀዳም ዘንጋነ ተላትካ ብራዘር ማለት እዩ። እስኻ ዕድለኛ ኢኻ። ገሊኦም እኮ ትሕዝኦም እኮ ድሕሪ ባይትኦም ተፈሊጥካ 5 ዓመት ስድሮ ከይሓተተ ጸኒሑ። ኣብ መርዓ ድዩ ኣብ ገለ ንዓኺ ምስ ሓዘስ ኣቦ ኣደ ጓል ሒዘ ኣለኹ እንታይ እሞ ክገብረሎም? ኣዲስ ኣበባ። ዋላ ናይ ብልቦም እኮ ክምርቑኻ ኣይኮኑን እዮም። ምኽንያቱ ኣበይ ኣለኻ ኢልካዮም ዘይትፈልጥ ገንዘቦም ዘይመለስካሎም ሲ ጓል ንዓባ ነዲኦም ወርቂ ቀንጢጦም ንሰበይቶም ዝስልሙ ኣለዉ። እዚ ግን ጽቡቕ ኣይኮነን። መጀመርታ ነዲኻ ትገብረላ። መርዓ ከይገበርካ ከለኻ ሰበይቲ ከይሓዝካ ከለኻ ግቡኣ ተማልኣላ። ድሕሪኡ ናይ ሰበይትኻ ደስ ዝበለካ ግበረላ ኣይትግበረላ ንዓይ ክትገብረላ ኣለካ። መጀመርታ ግን ኣዲኻ እታ ዋጋ ዝኸፈለትልካ ኣብ መርዓ ከይበጻሕኻ ከለኻ ግበረላ ንዓ። ወዲ ሰብ መበገሲ ኣለዎ። ካብ ኣቦን ካብ ኣደን እዩ ዝብገስ። ወላ ሓንቲ መበገሲ የብሉን። ንዓይ ገዲፍክሲ ናብ ካልእ ወዲ ኸይድኪ ኢሉኒ። እንታይ ደኣ ሒዘካ ክኸይድ ደሊኻ? ቡና ክሰቲ ድየ ዝኸይድ ዘለኹ? ክንደይ ዓዋን ሰብ ዘሎ ኣብዛ ዓለም። ክነጥንስ ኢና፣ ልመን ሒዝና? ሰበይትና ሒዝና። ክንሓርስ ኢና፣ ልመን ሒዝና? ኣውዕርና ሒዝና።